ኣብ ርሑቕን ቀረባን ኮንኩም ነቲ ምስ ከደ ዘይምለስ መዳርግቲ ዘይርከቦ ዝኸበረ ግዜኹም ሂብኩም ነዚ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደባት ብቕንዕናን ብንጽህናን ትከታተሉ ንዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩልንትናኹም ይኹን። ከመይ ቀኒኹምለይ ኣለኹም? ከመይ ከ ትኹኑለይ ኣለኹም? ኣነ ብምሕረት ኣምላኽ ሰላም ኣለኹ። ንስኻትኩም እውን ከምዚ ኣነ ዘለኹዎን ካብቲ ኣነ ዘለኹዎን ንላዕሊ ሰላምን ሰናይን ክትህሉ ናይ ኩሉ እዋን ጸሎተይን ትምኒተይን እዩ። እምበኣርስከ ክቡራት ኣሕዋተይ፣ ሎሚ ሓበሬታን መዘኻኸርን ሒዘ መጺአኩም ኣለኹ። እዚ ሓበሬታይ ነዚ ኣብ ማሕበራዊ መራኸቢታት ወይ ከዓ ኣብ መራኸቢ ብዙሃን ክናፈስ ዝቐነየ ኣብ ማሕበራዊ መራኸቢታት ናይ ኤርትራውያን ብገለ ከፊልካ ናይ ኢትዮጵያውያን ክናፈስ ዝቐነየ ኣንፈቱ ሕማቕ ዝኾነ ንፋስ ንዑ መሰረት ብምግባር ዘዳለኾ መልእኽታት ከም ዘሎ መተንባህታ ንምሃብ እዩ። ኩላትና ከም እንፈልጦ ኣብዚ ወርሒ ኣቢሉ ዝወሰደ ስጉምቲ ወይ ወርሒ ኣቢሉ ዝወሰደ እዋን ማለት እዩ፣ ኣድሓነት እትበሃል ካብ ፕሮቴስታንት፣ ካብ ናይ ክርስትና ሃይማኖት ናብ እስልምና ሃይማኖት ዝቐየረት ኣላ። ንሳ ስለምንታይ ከም ዝቐየረት ኣመልኪታ ኣብ ዝሃበቶ መግለጺ፣ ነቲ ናታ መግለጺ ምላሽ ክወሃቦ፣ ነቲ ናታ ምላሽ እሳ እውን ምላሽ ክትህበሉ፣ ነቲ ዝወሃባ ንሳ እውን ክትምልሶ፣ ነቲ ዝምለሰላ ንሳ እውን ክትምልሶ፣ ንሶም እውን ክምልሱ ዝቐነየ ነገራት ኣሎ። እስከ ነዚ ኩሉ እዚ መሰረት ብምግባር ገለ ሃናጽ እንተኾነ ኢለ ብጸጋ ኣምላኽ ዝቐረብክዎ መደባት ኣሎ። ካብ መጀመርያ ምቕራቡ ኣይጠፍኣንን ብዝሰማዕክዎ፣ ግናኸ እቲ ንፋስ ብመጠኑ ክሃድእ እሞ እቲ ዝብሎ ግምት ክወሃቦ ምእንቲ ስለ ዘለኹ ግና ምህዳኡ ተጸብየ። እዚ ኸዓ ካብ ጎይታና የሱስ ዝተምሃርክዎ መሰረት እዩ። በታ ጎይታና የሱስን ሃዋርያትን ካብን ናብን ብጃልባ ዝኸዱላ ዝነበሩ እዋን ማዕበል ተላዓለ። ሃዋርያት ንጎይታና የሱስ ነቲ ማዕበል ከህድኣሎም ኣተሲኦሞ። ካብቲ ዝደቀሶ ነቲ ማዕበል ከኣ ነታ ባሕሪ ኣዚዝዋ፣ ነቲ ንፋስ ከኣ ገኒሕዎ። ኩሉ መመስመሩ ምስ ሓዘ፣ እቲ ህድኣት ምስ ሰፈነ፣ ድሕሪ እዚ እዩ ነይሩ፣ "እምነትኩም ደኣ ኣበይ ኣላ?" ዝበሎም። ካብዚ እንታይ ኢና ንምሃር? ማሕበራዊ ምርግጋእ ከይተፈጥረ መንፈሳዊነት ነገር ክመጽእ ወይ ክትነጥፍ ኣይከኣልን ምዃኑ እዩ። ምእንቲ እዚ እውን እዩ ሃዋርያ ጳውሎስ እታ ስለ ነገስታት ጸሎትን ምህልላን ልማኖን ምስጋናን ክቐርብ ኣብቲ ደሃቦ ስፍራ ተርእናዮ፣ ቅድሚ ኩሉ መዓድ እያ ትብል። ቅድሚ ኩሉ ማለት በቃ ቅድሚኡ ዝስራዕ ነገር የለን። ቅድሚ ምስባኽካ፣ ቅድሚ ምምስካርካ ገለ ቅድሚ ኩሉ ስለዚ እዩ ክጽለ ዘለዎ ኢሉ። ምኽንያቱ ብርዝነት ሃዲእና ከነምልኽ ምእንቲ ክከኣለና ኢሉ። ኣነ እውን እዚ እየ ድብል ዘለኹ። ማሕበራዊ ምርግጋእ ቅድሚ ኩሉ እዩ ዝስራዕ። ቅድሚ ኩሉን ልዕሊ ኩሉን። ስለዚ እውን ጎይታና የሱስ ኣብ ኣርባዕተ መጽሓፍቲ ወንጌል ተጽሒፉ ዘሎ ትምህርትታቱ ክንርኢ ከለና ማሕበራዊ ጉዳያት ድማ እምበር መንፈሳዊ ነገራት ጥራይ ዘይመሃረ። ድንቂ። በዚ መሰረት እዚ እየ ኣነ እውን ኣብ ዓገብ ክበሃሎ ዝግባእ ዓገብ ክብል ጀሚረ ዘለኹ። ኣብ ሕሉፍ እዋን ኣብቶም ክልተ ዶካትር ዘቕረቡ ሓሳብ ዓገብ ከም ዝበልኩ ትዝክሩ ኢኹም። ብድሕሪኡ ሙሳ ዓብደላ ኣብ ዝበሎ ነገር መጽየ እውን ዓገብ ከም ዝበልኩ ኣይርሳዕን። ንዑ ኣመልኪተ ሰለስተ መደባት ብጸጋ ኣምላኽ ኣዳልየ ምንባረይ ናይ ቀረባ ተዘክሮ እዩ። በዚ መሰረት ድማ ሕጂ እንደገና ተመሊሰ ኣለኹ፣ ዓገብ ክበሃል ንዝግብኦ ዓገብ ክብል። ምኽንያቱ ብሩኻት፣ ንሕና ጨው ምድሪ ኢና። ጨው መቐረቱ እንተኸደ ብምንታይ ይምቅር? ሕጂ ብዙሕ ግዜ ንብሎ ነገር ኣሎ። እዚ ከምዚ፣ እቲ ከምቲ ፕራይቨት ናቱ እዩ፣ ፕራይቨት ናቱ እዩ፣ ናይ ውልቁ እዩ፣ ናይ ውልቃ እዩ ዝበሃል ነገር ኣሎ። ፕራይቨት ዝበሃል እፈልጥ እየ፣ ግን ኣብ ገለገለ እዋን እዚ ነገር እዚ ፕራይቨት ድዩ ዋላ ኣይኮነን ብቓል ኣምላኽ ከይተለክዐ ፕራይቨት ኢልና ንሓልፍ ነገር ከኣ ኣሎ። ዮሃንስ መጥምቕ ሓደ ግዜ በታ ሄሮዶስ ሰይቲ ሓዉ ከእትዋ ዝወሰነሉ እዋን ከይዱ ንሄሮዶስ፣ "እዚኣ ሰበይትኻ ክትከውን ኣይግባእን እዩ" ኢልዎ ኣሎ። ጸራግ መገዲ ኣነ ብዛዕባ ክርስቶስ እየ ክሰብኽ ዘለኒ፣ ነቲ ህዝቢ ንክርስቶስ እየ ከዳልዎ ዘለኒ ኣብ ዝብል፣ ሓጢኣት ዓለም ዘርሓቕ ገንሸል ኣምላኽ ኣብ ዝብል ጥራይ ኣይተጸምደን። ኣብኡ ጥራይ ኣይኮነን ተቐይዱ። እንታይ ደኣ ገይሩ? ኣብ ሄሮዶስ መጺኡ እውን ንውልቁ እቲ ክብሎ ዘለዎ ኢልዎ። "እዚኣ ሰበይትኻ ክትከውን ኣይግባኣካን እዩ።" ብርግጽ ኣብ ህዝቢ ከይዱ ኣይብሎን እዩ ብዛዕባኡ። ንዑ ንውልቁ ግን ናይ ውልቁ ጉዳይ እንድዩ፣ ንውልቁ ግን ኢልዎ ኣሎ። ሪኹም? ናይ ውልቁ እንድዩ፣ ንውልቁ ግን ኢልዎ ኣሎ። ምናልባት ኣድሓነት ብውልቂ ኣነ እንተ ዝፈልጣ እሞ ንዓይ እንተ ትብለኒ፣ ከምዚ ከምዚ ስለ ዝኾንኩ ናብ እስልምና ከይዳ ኣለኹ፣ ከምቲ ሕጂ ክንሪኦ ናብቲ ዝርዝር ካብቲ ሜድያታት ዝተረኽበ ማለት እዩ። ካብኡ ክንሪኦ ኢና። ከምኡ መሰረት እንተ ዝኸውን እሞ ንዓይ ብውልቀይ ትፈልጠኒ እሞ ብውልቃ እንተ ትኸውን ኣብ ሜድያ መምጻኽዋን ነይረ ኣነ። ኣብ ሜድያ ኣምጺኣ ኣይምተዛረብኩሉን። ኣካይዳይ ነጊረኩም እየ። እቲ መንፈሳዊ ከይዲ ናተይ ከመይ ክመስል ከም ዘለዎ ኣብቲ ዝሓለፈ ዝርዝር ኣሎ፣ ብሕጂ ዝስዕብ እውን ኣሎ። ነቲ ሰብ ብውልቁ ዝፈልጦ ተኾይነ ናይ ውልቁ ነገር ዋላ ኹን፣ ግን እቲ ብውልቁ ዝኸዶ እንተ ደኣ ሓጢኣት ኮይኑ ክነግሮ እየ። ኖ፣ ኖ፣ ከምዚ ኣይግባኣካን እዩ፣ ኣይፋልካን ክብሎ እየ። ብውልቁ ረኺበ ክብሎ እንዳኸኣልኩ ናብ ሜድያ ዘምጻሉ ምኽንያት ግን የለን። እዚ ግን ኣብ ሜድያ ዝመጸ ስለ ዝኾነ ኣነ እውን ኣብ ሜድያ መጽየ ዝዛረብ ዘለኹ ብሩኻት። ስለዚ ዮሃንስ "It's not my business" ኢሉ ኣይገደፋን እታ ጉዳይ ክብላ ዘለዎ ኢሉ። ሎሚ ሸለል እንብሎ ብዙሕ እዩ። ይቕሬታ ግበሩለይ፣ ካብ ነፍሰ ፍትወት ዝብገስ ነገራት እውን ኣሎ እዩ። ስለዚ ኣነ ስለምንታይ ኣብ ሜድያ መጽየ ኣለኹ እፈልጥ ኣለኹ፣ እንታይ ክገብር ኣብ ሜድያ መጽየ ዘለኹ እፈልጥ ኣለኹ፣ ክሳብ መዓስ ኣብ ሜድያ ዝጸንሕ እውን እፈልጥ ኣለኹ። ስለዚ ኣብዘን ኣብ ሜድያ ዝጸንሐን ዋላ ካብ ሜድያ ወጻኢ እውን ኩሉ እቲ ክገብሮ ዘለኒ ገይረስ ኣብ ምድሪ ዝሃብካኒ ዕዮ ፈጺመ ኣኽበርኩኻ ክብል እየ ዝደሊ ዘለኹ። ብሩኻት፣ ምእንቲ እዚ ንኹላትና መሃሪ ይኸውን ኢለ ብጸጋ ኣምላኽ ዘዳለኽዎ መደባት ካብ ዕለት 20 ናይዚ ወርሒ እዚ ክመሓላለፍ ክጅምር እዩ። ከም ሎም ማለት እዩ። እዚ ከተንብሃልኩም ደልየ ክመሓላለፍ ክጅምር እዩ እሞ፣ እዚ ጉዳይ እዚ ክሰምዕዎ ንትደልይዎም ኩሎም ኢንቫይት ግበርዎም፣ ዓድምዎም። እዚኣ ክብለኩም ፈቱ። ኣብዚ መደብ እዚ ተኸታተሊ እቲ መደባት፣ ነድሒና መልኪተ ዝብሎ ነገር ስለ ዘሎ ክትሰምዖ ትኽእል እያ። እቶም ኣድሒን ትጠቕሶም ዘላ ሰባት ኣመልኪተ ዝብሎ ነገር ስለ ዘሎ ንሳቶም እውን ክሰምዑ ይኽእሉ እዮም። ኣብቲ ናታ ከይድኩም ክትረኽቡ ትኽእሉ ኢኹም። ውልቀ ሰባት ከይተረፈ ጠቒሳ ስለ ዘላ ማለት እዩ። ንዖም እውን ክትዕድምዎም ትኽእሉ ኢኹም። ሓሙሽተ ዓበይቲ ኤርትራውያን ቻነላት ሓቢረን ንኣድሓነት መሰረት ብምግባር ዘውፅኦ መግለፂ ኣሎ። ከምኒ ፍናን ኣብ ኢንፎቴክ፣ ጄ ስቱዲዮ፣ ሜድያ ሬድሲ ሜድያ፣ ነሽነሽ ቲቪ፣ መን ሓደ ሓምሻይ ረሲዐ ኣለኹ መስለኒ። ነዚኣቶም እውን ክትዕድምዎም ትኽእሉ ኢኹም። ንስኻትኩም እውን ኣንቱም ኣብዛ ቻነል እየ ዘለኹም ድማ ነዘን ተኸታተልቲ መደባት እዚኣተን ዕዱማት ኢኹም። ስለዚ ኣብ ጸሎትኩም እናዘከርኩምኒ እቶም መንፈሳውያን ዝኾንኩም እዚ ዝመሓላለፍ መልእኽቲ ንኹሉ ጨው ክኸውን፣ ንኹሉ ዝሃንጽ ክኸውን ኣብ ጸሎትኩም እናዘከርኩምኒ ስለይ ንኣምላኽ ኣቦ ጎይታና የሱስ ከተመስግኑ ክምሕጸነኩም እፈቱ። እዚ ብሓደ ሸነኽ እዩ። በቲ ካልኣይ መዘኻኸሪ ዝበልክዎ ድማ ካብ ዕለት 4 ወርሒ 1 2020 ጀሚሩ ሓይለይን መዝሙረይን ተዘይትኾነኒ ዘርእስታ ሓምሸይቲ ኣልበም ቢንያም ኪሮስ ብጸጋ ኣምላኽ ፈንዩ ኣሎ። ነዚ ኣይፎን ተጠቀምቲ ካብ ኣፕል ኣብ ኣይቱን ስቶር ኣቲኹም ክትዕድግዋ ትኽእሉ ኢኹም። ሳምሰንግ ዘለኩም ድማ ካብ ጉግል ፕለይ ከድኩም ካብ ኣማዞን እውን ክትዕድግዋ ትኽእሉ ኢኹም። ዋላ ኣይፎን ዘለኩም እውን ካብ ኣማዞን ክትዕድግዋ ትኽእሉ ኢኹም። ኖ፣ ብጥረ ሲዲ ኢና ክንእዝዝ እንደሊ ተልኩም ድማ ካብ ኣማዞን ከምኡውን ካብ ሲዲ ቤቢ ዝበሃል ዌብሳይት ክትእዝዝዋ ከም ትኽእሉ ድማ ከዘኻኽረኩም ይፈቱ። በዚ ዝበልክዎ ተኸታታሊ መደባት ክሳብ ደጊምና እንራኸብ ሰላም ኣምላኽ ምስ ኩላትና ይኹን። ተባረኹ።